سلام تعنا باللي خبركم تخطاتلتي تلفزيون دبصانه تግራይ ዕለታው ዜና ነው ኣብ ትግራይ ካብ ዘለዋ ትካላት ጥዕና እተን ልዕሊ 80 ሚእታዊ ከም ዝዓነዋ ተገሊጹ ስርዓት ጥዕና ትግራይ ኣብ ምዕባል ካብ ዝርከባ ሃገራት ብጥሪቱን ትሕዝቱን ቅድሚ ዝስራዕ ከም ዝነበረን ሕዝግና ብፋሽስቲ አቢ አሕመድን መላፍንቱ ሓይልታት ወረርትን ከም ዝዓነወ ሰሙናዊ ሕታም መንግስት ትግራይ ኣፍሊጥሎም ቢሮ ጥዕና ትግራይ ኣብ 73 ወረዳታት ኣብ ዝርከባ 200 ትካላት ጥዕና ዘካይዶም በኣታው ዳህሳስ እዋናዊ ኩነታት ስርዓት ጥዕና ትግራይ ከም ዝሕብሮም እተን ልዕሊ 80 ሚእታዊ ኮነ ተባሂሉ ከዓንዋ ተገይሩሎም እቶም ወረርቲ ብፍላይ እተን ኣብ ገጠር ንዝርከበ ሓረስታይ ትግራይ የገልግላ ዝነበራ ትካላት ጥዕና ትኹረት ገይሮም ከም ዘዕነውንን በዚ ዝተልዓለ ፋሽስቲ አቢ ህዝብ ትግራይ ኣብተን በበጀት ፌደራል መንግስቲ ዝመሓደራን ሕዚ በጀተን ዝተቋረፀን ክልተ ሆስፒታላት ጽግዕተኛ ክኸውን ከም ዝገበሮን እትሕታም ኣመልኪቱሎም ትካል ጥዕና ትግራይ ግልጋሎት ስነተዋልዶም ክንክን ኣዴታትን ከይህባን ንግዳ ጾታው መጥቃዕቲ ድማ ከይሕክማን ተባሂለን ከዓንዋ ከም ዝተገብረን ዝነበረን ናውቲ ላብራቶሪ ድማ ከም ዝዓነወን ሰሙናዊ ሕታም መንግስት ትግራይ ኣመልኪቱሎም ፋሽስቲ አቢ አሕመድ ኣብ ልዕሊ ህዝቢ ትግራይ ብሰንኪ ዝወልዖ ኩናት ዞባ ቀርኒ ኣፍሪካ ናብ ቅልውላው ከም ዝኣተወ ተገሊጹሎም መንግስት ትግራይ ኣብ መወዳእታት ዝሓለፈ ዓመት መረፃ ድሕሪ ምክያዱ ምስ ጉጅለ ፋሽስቲ አቢ ዝነበረ ጎንፂ ከም ዝተጋደደን እቲ መረፃ ምስ ተኻየደ ድሕሪ ከባቢ 2 ወርሒ ድማ ኩናት ትግራይ ከም ዝተወልዐን ዘዘኻኸረ ዶቼ ቬለ እቲ ኩናት እንትጅምር ሓይልታት ጉጅለ ፋሽስቲ አቢ ንሰራዊት ትግራይ ዝሰዓርዎ መሲሎም ከም ዝተረኣዩን ድሓር ግና ዝሕንኽ ስዕረት ከም ዝበፅሖምን ንጹር ኮይኑሎ ብምባል ጸብጺቡሎም ኣብ ኩናት ዝተሰዓረ ፋሽስቲ አቢ ሰብኣዊ ሓገዝ ናብ ትግራይ ከይኣቱ ብምኽልካል 900,000 ወገናት ንሰብ ስራሕ ጥሜት ከም ዝተቃልዐም ግልጋሎት ስልኪ ኢንተርኔትን ባንክን ከም ዝተዓጽወ ምስ መላፍንቱ ሓይልታት ወረርቲ ኮይኑ ድማ ዘስካሕክሕ ግፍዕታት ጅምላዊ መርሸንትን ጾታዊ ዓመፅን ከም ዝፈጸመን ንብረት ከም ዝገበተን እቲ ዜና ሓቢሩሎም ኤርትራ ኣብ ጎኒ ፋሽስቲ አቢ ተሰሊፋ ንትግራይ ከም ዝወረረት ኢትዮጵያን ሱዳንን ድማ ደቡባዊ ምስሕሓብ ዝፈጠሮ ጎንፂ ኣብ ከቢድ ውጥረት ከም ዝርከባን አቢ ግድብ ህዳሴ ድማ ኻሊእ መንቀል ግርጭት ከይኸውን ተሰጊኡ ከም ዘሎን እቲ ጸብጻብ ወሲኹ ሓቢሩሎም ብኹናት ዝዓነወት ትግራይ ዳግም ንምህናጽ ቁጠባኣ ዝተርንዐን ሰላማ ዝተሓለወን ትግራይ ጋህድን ምግባር ኩሉ ትግራዋይ ንኽረባረብ ጻውዒት ቀሪብሎም ኣብዚ ጉዳይ ዘዋደድናዮ ጸብጻብ ኣሎ ከም ስዕብ ክንቐርበልኩም بمسارات منجست تجري زجبرو تصاوعيت أما العالم زركبو دياسبورا تجارو بوانا نتزسات في اللوزلو أنا نتجري بزبل تيمانا تخايد زركب متأخخاب إتوت مخ تخلتم حزون محبر لمعات تجري أبديسين كبابي أن نزلو تجارو اتناي متأخخاب إتوت نقد صلو اليوم علامات متأخخاب حجز إتوت توكالي محبر لمعات تجري أي تم برهتو تفري كمز صعب يبرهره أمريكا درجة حرين كله بتعمل صبوا إذنه بس خبابين أول صبوا الله كل تجراوي باستفادة من جدي يدي حوس الليو ياو كافتي مرحتنا زولوه في الله دكتور دبرسين سنكنا كافزونا اتكنا كافصلاتنا زبل جرحه بسمين أمريكا دركب دياسبراون نوع تقبلوا إنكاس أصل الليو صبوا منكس أسي جبر الليو ناكلو باستخالمتن يدي حوس الليو يا أب حزي أب خبابينا ذلوا يخونه وكالي ن أمريكا دستيات ذلوا باستفلا من جديد خفل حادف جوف عندما يخفليو كلاي بإن person مصيون أفت community يخون أفت فلالي محاورات ذلوا كولو بتصياني هون أفت فلالي نخدي يخفليو بتوسخي أبتي متأخخاب إتوت مدرخ لعلا بركتونا جبرازت أنحن زمت أوجايش يقنيلنا نابلاز رخبناين محبر دك أنستيو واشنطن ديسين كبابيانين عدو منبر ويزرو أمتا أسكح حسابن بخمزي قلصا محبر دك أنستيو تقراي واشنطن ديسين كبابيان أب عدنا نزبطح صقمن أب عدنا نزبطح عنوتن حزبنا بزي زلو حزبنا ገንዘብ ዋሲኡ أب كيون حزبنا نمردا أب زغبر زلو صعري نمحجاز أبالاتنا كلن انجرأن مجبن بونن شاهين كل نجار حيزان نتزمس زلو حزبنا نتزمس زلو زواج حزبنا تانكيو نمبال مستنقدون دا جبرنا وعلنا إنا بز حزب له حزبون مسيو سلازي
ህዝብና ንምሕጋዝ ጻዕር ንገብር ኣለና ኢና ንቐጻላይ እውን ጻዕር ክንገብር ኢና ተስፋ ገብር ኩሉ ህዝቢ ተራባሪቡ ናይ ዓድና ናይ ህዝብና ንብዓት ከነንቅጾ ተስፋ ንገብር ደቂ ኣንስትዮ ድማ ኣጆኹን ኣጆና ኩላህና ብሓንሻው ኮይና ክንዕወት ኢና ንተሓጋገዝ ንህዝብና ኣብ ዘሎ በቲ ኮይኖም ንዕወት ኢና ዘለና ኩሉ ሻብ እውን ተዓወት ኢና ኩሉ ሻብ ስለዚ ንተሓጋገዝ ሞራል ንኩልነት ህዝብና ኣብኡ ዘሎ ብቁርን ብማይን ብጥሜትን ዘብል ዘሎ ህዝብና ንሕና ድማ በዚ ኮይና ህም ንወልም ብኩሉ ነገራት ሓገዝ ንኩልንም ሞራል ንኩሎም ንዓተው ጉነይ ከምዚ እንድሕር ገርና ህዝብናን ዓድናን ጉን ክንከይድ ንኽእል ምስ ቤተሰብና ጉን ክንራኸብ ንኽእል ዝኾነ ማንኛውም ነገር ዝኾነ nobody is going to push us down ትግራወቲና ቀደምና ጉን ትግራወቲና ሕጂ ጉን ትግራወቲና ስለዚ ብሓንሻው ኮይና ዓድና ሃገርና ትግራይ ሃገር ንሕግዛ ትጽበየና እያ ዘለና ምናዳ ንሕና ኣብ ዳያስፖራ ዘለና ንሓግዝ ህዝብና ንዓና እዮም ዝጽበዩ ዘለዉ እንሳቶም ዓብይ ስራሕ ይሰርሑ ዘለዉ ንሕና ድማ ዓብይ ክንገብር ኣለና ብሓንሻው ኮይና ኣብ መወዳእታ እዚ በማሕበር ልምዓት ትግራይ ኣብ በብስቴቱ ዝግበር ዘሎ ምትእኽኻብ እቶት ቀጻልነት ብዘለዎ መንገዲ ኩሉ በብዝኸኣሎን ዓዱን ህዝቡን ንምሕጋዝ ኣበርክትኡ ክቕጽል ከም ዘለዎ ተወካሊ ማሕበር ልምዓት ትግራይ ኣይተ መብራህቱ ተፈሪ ብጽኑዕ መልእኽቶም ኣመሓላሊፎም እዮም ስጋ حج ዝግበር ዘሎ ኣብ ቀዳማይ መኸተ ይኹን ኣብ ካልኣይ መኸተ ቅድሚ እውን ዝነበረ ናይ ኮቪድ ናይ አንበጣ ንኣነን ህዝበይ ዝነበረ ምንቅስቃሳት ትግራዋይ ደጋፊ ትግራይን ጽቡቕ ኣስተዋጽኦ ገይሩ እዩ ጽቡቕ ሓገዝ ገይሩ እዩ እና ዋላኳ ኣብ ናይ ኖቨምበር ኣከባቢ ኢዋን ድሕር ፈውጢና ናይ ታንክስ ጊቪንግ ግፍሕ ብዝበለ በብጨናፈሩ ናይ ይቕኒልና ሙሸት እንተሃለወ ቅድሚኡ ግን ስጋዕቲ ሽዑ ኢዋን ወይ ድማ ግፍሕ ቢልና ስጋዕ እናቕርብ ንኩሉ ትግራዋይን ፈታዊ ትግራዋይን ንኩሉ ኢዱ ዝሓወሰውዚ እና ይቕኒልና ክንብልና ንፈቱ ያው ዓድና እውን ጽቡቕ ምንቅስቃሳት ይዝኒሄ ኣብ ዝቕጽል ድማ ንዓድና ኣቲና ኣብ ሓንሻው ኮይና ኣብ ሓንሻው ተሓዋዊፍና ያው ናይ ይቕኒልና ንኽብረሉ መዓልቲ ክህሉ ኢለ ተስፋ ዝገብር ስጋዕ ሽዑ ግን ክብረት ይሃበልና ይቕኒልና ኣብዝዋና ተጽዕኖ ይነሩ እዚ ግን ካብ መጠን ላዕሊ ደስ ኢልና ብጣዕሚ ፀሓይ በሪቕና ክንብል ንኽእልና ሓንቲ እንኳ ህይወቶም ንሳኸ ከፍሉ ንበረኻ ኸይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ ተሓጒስና ፈርስናይት ማሊ ነይሩ ትወደይለ ዓወት ኢለዮ ኣብ ትግራይና ክልተ ሰለስተ ግዜ ሲዕርናዮም ቀጻሉን ክስዕሮም ኢና ኩል ግዜ ከዓ ትግራዋይነት ናተ ኩሉ ይኽነብ ናይ ቁጥሪ ልዕልነት ናይ ተኽሲ ልዕልነት ዝነበረ ጸላይ እዩ ክንድምስስ ኢልና ተበግስና يكون هذه متصرعة تواقي سعره بجقنة بليز أنا نبتي بعد ما تهمي تلف صحيواتي أنا نبتي زوم تشافونا هو قادر حيلا زي درسنا حرام زي نوصل سلسلة مش كله إيد لما هاون هم عدل زي توك أمر هم قادر إيد نكسو يسوي بس يحرق إيد الساعتهم نايبهم يقولوا أنا يبونا نقبر سرنا يا ولدنا أي تأمر سرحتي يوم تمدكنا تحلب صحيواتي صبت تقرأ حطاني زدل
تግራይ ስዒራ ትግራይ ትዕወት تسعر ونسكع متقرشة ናብ ካልኦት ዜናታትና ክንሰገር ኣብ ኢትዮጵያ ዝርከባት ትካላት ፋይናንስ ፋሽስቲ አብይ አሕመድ ኣብ ልዕሊ ህዝቢ ትግራይ ይፍጽሞን ዘሎ መጽናት ዓሌት ዝውዕል ፍርቂ ቢልዮን ብር ዝበጽሕ ሓገዝ ንከዋጽኡ ከም ዝተሓተቱን እቲ ዘተኣኻኸብዎ ገንዘብ ንመን ከም ዝህቡ ከም ዝተደናገሩን ተገሊጽሎም ፋሽስቲ አብይ ኣብ ትግራይ ብዝፈጸመ ወራር ቁጠባ ኢትዮጵያ ከም ዝተዳኸመን ዝተፈላልያ ትካላት ነቲ ኩናት ንምቕጻል ዝውዕል ገንዘብ ከዋጽኡና ተገደዱ ከም ዝጸንሑን ዝዝከር ኮይኑ ኣብ ኢትዮጵያ ዝርከባ ባንክታት ኩባንያታት ኢንሹራንስን ትካላት ማይክሮ ፋይናንስን ፍርቂ ቢልዮን ብር ብመልክዕ ወፈያ ንኸረክባም بمنستر سلام منستر مكلخال حجرن من محدار أديس آبان كل الأمحران كم زتحتتو أديس فورتشن غازيتا حبيرو لهم محبر بانكتات إثيوبيا 400 مليون قرشي كم زتأخخبن تجنزب جنا نمن كم زهب سلز تدناجرم منستر مكلخال حجر من محدار أديس آبان كل الأمحران دبدب كم زتحفن اتزينا عمل كيتو لهم ኣብዚ ሕዚ እዋን ሰራሕተኛታት ካብ መሃይኦም ውልቀት ካላት ድማ ካብ ዘላቶም ንኹይናት ዝውዕል ገንዘብ በአስገዳድ ከዋጹ ይግበር ከም ዘሎን አይነዋጽን ዝበሉ ድማ ትካላቶም እናተዓጾ ከም ዝርከብን ምንጭታትና ካብ አዲስ አበባ ሓቢሮም ኣለዉ خبر وزبانا ورجع زي سكالو دومو يطاريق نوض دومو غيو حبرنا زي حاسس بصلولو حلواتنا دحننتنا بقل أمنا قلزمنا بيطوى بحيلي من قد نتحكم عنا صبروا ببالحق نصبروا بعقلي أب مودعتان فاشستي أبي أحمد ناب تركي كم زجيشن من الباتون زي مجشة أب إثيوبيا زركبوا فليل أخ منجستي أمريكا زي مركبيلو يفتس مكيهلو تحبيرو لهم فليل أخ منجستي أمريكا جيفري فيلتمان أب مونغو منجست تجراين بجل فاشستي أبيين بوليتيكا وزات زجمرلو أجبابن من داي أديس أبا كم زأتون مس مقتل قدماي منستر قدات وت عندب مكان مكونن كم زتراخبون فاشستي أبي جنا ناب تركي كم زمرحن غازيت أنيشن سبسيبولون فاشستي أبي أحمد أب إثيوبيا زركبو فليل أخ منجستي أمريكان زي مركبيلوم ناب تركي يجيش كيهلو زتسبسبه اتغازيت ميدياتات إثيوبيا بزعب عدد فاشستي أبي أحمد زبلو كم زيله حبيرولهم فليل أخ منجستي أمريكا جيفري فيلتمان كساب زغطل سولوس أب زوبا عدد كم زكايدون فاشستي أبي دما أب تركي كساب معز كم زسأنح كم زي تفلتن اتزينا حبيرولهم بتمساسالي أم حداري USA سامانتا باور قدمي حيدة معالتتات ناب أديس أبا أب زمتسال الأوان فاشستي أبي أحمد أب أديس أبا يلخونيلو كم زي رخبن مقلاتن زذكريو بأركز خبركم تملكتنا نلوم يزحزنا لكم زيناتات أو زي اللي يملخو بخالقو تمساسالت زيناتات مليسنا كنقانئنا كساب شعو سلام حلواتنا ندحننتنا نبغلتنا تقراي تسعر